መንገዲ ሰመራ ኣብ ዓላ መቐለ ብዘይምኽፋቱ ትካላት ገበርቲ ሰናይ ሰብኣዊ ሓገዝ መድሓኒት ነዳዲ ናብ ትግራይ ንምእታው ከም ዘይከኣሉ ኦቻ ገሊጹ። ቤት ፅሕፈት ምትሕባር ሰብኣዊ ሓገዝ ውድብ ሕብራት ሃገራት ኦቻ በብመዓልቱ ኣብ ዘካየዶ ሓፂር ገምጋም ኣብ ትግራይ ይቕፅል ዘሎ ኩሎ መዳይ ዕፅዋ ንምፍታሕ ከም ዘይተኸኣለን ናይዚ ምክንያት ድማ ብሰመራ ብዓላ ናብ መቐለ ዝወስድ መንገዲ ክኸፍት ብዘይምኽኣሉ ከም ዝኾነ ኣፍሊጡ። ብኣየር ዝመፁ ውሱናት መድሓኒትን ሃነፅቲ ምግብን ንኣዝዮም ዝተጠቕዑ ህፃናት ኣብ እዋኑ ንምብፃሕ ድማ ሕፅረት ነዳዲ ከም ዘጋጥሞ ኦቻ ወሲኹ ገሊጹ። ዕጡቃት ኣወል ኣርባን ዕሱብ ሰራዊት ኢሳያስ ኣፈወርቅን ናብ ትግራይ ሰብኣዊ ሓገዝ ከይኣቱ መንገዲ ዓፅዮም ከም ዝርከቡ ተገሊጹ።